مسرح عقوبة أب هاجركا وحسنت سلازيت سمعكا نسدت هاديمكا لخا حلوة نمركب أب نيزرلاند عقوبة عملكيت كالخا نيزرلاند جن حلوة كتركب مخانكان زي مخانكان بخمي ياتوسن أب وعلى سدتينياتات من حلوة ناي مركب مسل كمزلو تدنجيجو يركب سلازي منجست نيزرلاند بزعوازي نزوم زسعبو نتبتات يملكت حدا سلامنتاي أبتا مبقل هاجركا بولكي أب حدقا تركب كم أبنت بسنكي هايمانوتكا بوليتكاوي نتفتاتكا مبقلكا ويم كالوت مخنياتات كتحسب تخيل كلتا أبتي قدمي مهدامكا زنبرة حاتسير جيزي انتاي أقات أما سلستا ناب هاجركا ختملس انتا دقا تجديدكا نمن وي انتاي إخا اتفرح أبزي فيديو مسرح عقوبة مبزحتيو جيزي بخمي كم سرح كنبرها الكائنة أيونوت سجومتات كم زلو أون خطرئي إخا ناي مزجبا معرف 12 مجمرتا ناي مزجبا معرف قالو نزم معرف زي درو حليف كايو تخون إخا وي جنا أبو تركب تخون إزم معرف مللاي مننتن مزجبان زحازة إيو إزي دما بأقلقلوت مللاي مننتن متصريان حتتي عقوبة DISA إيو زكاهد حدا سرحتنيا نايزي ودب سنداتكا زرزر حابريتخان ناب نيزرلاند بخمي كمستقو عسكان كحتكا إيو حدا جنيا نجارات زي حسكا مخانكا هكوز أصرون عسر عصابتخا خوصدون إيوم DISA أب كالي أوروباويت هاجر تقمت كم زنبركا زرقاقصو سندات زركب كخون يخيليو وتادراي بوليس نكسنت نيزرلاند KMAR اون اقداسي حبريتا نمقصصار تليفونكا نغزيو كمنزا يخيليو ازي دحري مززامو نتناي عقوبة مملكتيخا كتفرملو إخا أبتناي مزجبا معرف حمام أباي سعل زلكا مخانكان زي مخانكان نمقصصار مبزحتيو جيزي ناي سامبو راجي اون يوسدو إيوم أرلاي انت خوينو دما مدحانيت يوهابكا مس تفلالي ودبات على محتتات أب تجبرلو أوان أترجمتي أب تقمي كعلو يوم إتي أترجمي حدا جزء بأخال يركب حدا جزء دما بمنجدي تليفون يترجم أترجمتي جللتنياتن نتان يوم أبتي بزعبة زملكت كايو عقوبة زوهب وساني دما زخونة دلوا يبلومن بتوسخي أترجمتي أقداسي حبريتا نخالقود ككافلو أيفكدلو من إيو نسخان إتي سرحتنيان نسخان إتي سرحتنيان نتزاربو نمترجم تراي إيوم أبو زركبو ناتي أترجمي صبوق غيركا ختردقو عزيو أقداسي إيو أي ترد أخايون ديخا سلزي بقصبت بزعبا أزي أب مجمار نايتق على محتات عفلت 25 أب أوان إتي قالة محتت أون بزعبا إزي ختحبر تخيليخا إزي دما ناي ترجم جيجا تات نمخلخال إيو ناي مزجوا قالة محتت مس IND ناي مزجوا قالة محتت زبهال قداماي قالة محتت كتجبر إخا أبز قالة محتت IND بزعبا ماننتكا زيجنتكان ناب نيزرلاند بزعبا زجبر كايو قعزون حتوتات كحتكا إيو نمنتاي كاب هاجركا خمزوات أخا أون حتر بزبالة تتجلس إخا إتي ناي IND سرحتنيا مننتكا كاب أيناي هاجر كم زمز أخان بخمي كم زتقو عسكان زرقاقصو سندات زلكا انتخونكا كحتكا إيو مهبزاحتيو جيزي IND إزي حبريتا إزي درو ألو مخنياتو DISA أبتا قداميتي معلتي سلازحتتكا حدش وي كالق سندات انت هاليوكا نابتناي مزجبا قال محتت مساخا تمالا أيو اتوم سندات حق انتوم نمرققات دما خمرمرو ايوم مخري ناي عقوبة تاريكا زرقاقصو سندات بزتخا آلكا متن قلتيفكا ختأكب فتن مخري سندات نمركب انتاي كمزجبركا صحاف نابنت بزعبا ازي كحجزوخا اب حاجركا نزلو سرابيتكا حاتيتكا ديخا جنا ورقت مننت يبلكان ديخا سلازي بزتكا علىكا متن قلتيفكا ازي ختركب فتن مخري سندات ناب IND اب تركبلو اوان كل جيزي قدح ناتوم سندات جبر
እቲ መስርሕ ዕቑባ ምስተዛዘመ ጥራይ እዩ መበቆላዊ ሰነዳትካ ዝምለሰልካ። ሰነዳትካ ከም ተወሰዱ ዝገልጽ መርትዖ ግን ክወሃበካ እዩ። ቅዳሕ ክትገብር ኣይትኽእልን ዲኻ? ጸገም የለን። ስለዚ ነቲ ሰነድ ብፎቶ ኣልዕሎ። ካብ 12 ክሳብ 15 ዓመት ዝዕድሚኦም ቆልዑት ኣለዉኻ ድዮም? ናይ ባዕሎም ናይ ምዝገባ ቃለ መሕትት የብሎምን። ኣብ እዋን ናይ ምዝገባ ቃለ መሕትት ውላድካ ናይ ባዕሉ ተወሳኺ ቃለ መሕትት ክገብር ዝደሊ እንተኾነ ክሕተት እዩ። እዚ ድማ መብዛሕትኡ ግዜ ብጽሑፍ እዩ ዝፍጸም። ብዛዕባ እዚ ምስ ጠበቓኻ ክትዘራረብ እውን ትኽእል ኢኻ። 15 ዓመትን ልዕሊኡን ዝዕድሚኦም ቆልዑት ግን ናይ ምዝገባ ቃለ መሕትት ይግበሩ እዮም። ኣብዚ IND ውላድካ ዕቑባ ዘመልክተሉ ናይ ገዛእ ርእሱ ምኽንያት ዘለዎ እንተኾነን ናይ ባዕሉ ተወሳኺ ቃለ መሕትት ዝገብር ዝደሊ ምዃኑን ዘይምዃኑን ክሕተት እዩ። ብዛዕባ እዚ ብመንገዲ ጠበቓኻ እውን ከተፍልጥ ትኽእል ኢኻ። እዚ ምርጫ እዚ ቅድሚ እቲ ናይ ዕረፍትን ምድላውን ግዜ ምዝዛሙ ክሕብር ኣለዎ። ናይ ዕረፍትን ምድላውን ግዜ ኣብ መስርሕ ዕቑባ ድሕሪ እቲ ናይ ምዝገባ ቃለ መሕትት ናይ ዕረፍትን ምድላውን ግዜ ይጅምር። ነቲ ናይ ዕረፍትን ምድላውን ግዜ ታሪኽካ ብግቡእ ንምድላው ተጠቐመሉ። ንታሪኽካ ዝድግፍ ሰነዳትን ካልኦት መርኢቶታትን እውን ኣክብ። ኣብዚ ግዜ እዚ ጠበቓኻ መን ምዃኑ ዝገልጽ ሓበሬታ ዝሓዘ ደብዳቤ ክትቕበል ኢኻ። እቲ ጠበቓ ናይ ሌላ ዝርርብ ንምግባር ባዕሉ ምሳኻ ርክብ ክገብር እዩ። ሓደ ግዜ እዚ ቀልጢፉ እዩ ዝፍጸም፣ ግን ድማ ቁሩብ ግዜ ክወስድ እውን ይኽእል እዩ። ምስ ጠበቓኻ ናይ ሌላ ዝርርብ ኣብ ትገብረሉ እዋን ብዛዕባ እቲ ናይ ምዝገባ ቃለ መሕትት ጸብጻብ ክትዘራረብ፣ ሰነዳትካ ክትምርምርን ከምኡ እውን ምስ IND ዝግበር ተወሳኺ ቃለ መሕትት ክተዳሉን ኢኻ። ጠበቓኻ ኣብ እዋን መስርሕ ዕቑባ ክረኽበካ ክኽእልን ኣበይ ከም ትቕመጥ ክፈልጥን ኣዝዩ ኣገዳሲ እዩ። ስለዚ ኣብቲ ናይ ሌላ ዝርርብ ንጠበቓኻ ናይ ሞባይል ቁጽሪ ቴሌፎንካን ናይ ኢሜል ኣድራሻኻን ሃብ። ክትግእዝ ዲኻ? ስለዚ ኩል ግዜ ነቲ ሓድሽ ኣድራሻኻ እውን ንጠበቓኻ ኣፍልጦ። ተወሳኺ ቃለ መሕትት ንኽትገብር ድሮ ካብ IND ዕድመ ተቐቢልካ ዲኻ? ግን ድማ ገና ምስ ናይ ዕቑባ ጠበቓኻ ኣይተራኸብካን ዲኻ? ስለዚ ብዛዕባ እዚ ንቤት ምኽሪ ስደተኛታት VWN ሓብር። ቤት ምኽሪ ስደተኛታት ብኸመይ ንታሪኽካ ብዝበለጸ ክትርድኦ ከም ትኽእል ምሳኻ ብሓባር ክርኢ ይኽእል እዩ። ንኣብነት ኣብ ሃገርካ ኣየኖት ሰነዳት ክትረክብ ከም ትኽእል ምሳኻ ብሓባር ብምድህብሳስ ሰራሕተኛታትና ደስ እናበሎም ክሕግዙኻ እዮም። ቤት ምኽሪ ስደተኛታት ጠበቓኻን ንመንግስቲ ኔዘርላንድ ኣይኮኑን ዝሰርሑ፣ ነፃ እዮም። ንዘለዎም ኣፍልጦ ተጠቐመሉ። ስለዚ ብዝተኻኣለካ መጠን ንገሮም። ከምኡ እውን ሕቶታት ሕተት፣ እቲ እትነግሮም ድማ ብምስጢር እዩ ዝተሓዝ። መስርሕ ዕቑባ ቅድሚ ምጅማሩ ምስ ሓንቲ ናይ ሜድ ታድቪስ ነርስ እውን ክትዘራረብ ኢኻ። እታ ነርስ ምስ IND ቃለ መሕትት ንምግባር ዓቕሚ ዘለካ ምዃንካን ዘይምዃንካን ከምኡ እውን IND ኣብ ግምት ተተእትዎም ዘለዎ ሕክምናዊ ጸገማት እንተሃልዩን ክትግምግም እያ። ሕክምናዊ ጸገማት ወይ በሰላታት ኣለካ ድዩ? ስለዚ ብዛዕባኡ ንገር። ነታ ነርስ እትነግሮ ኩሉ ምስጢራዊ እዩ። IND ካብታ ነርስ ምኽሪ ጥራይ እዩ ዝረክብ። ብዛዕባ እቲ ንዓኣ ዝተዘራብካያ ግን ኣይትነግርን እያ። ተወሳኺ ቃለ መሕትት ክህልወካ እዩ። እዚ ምስ IND እትገብሮ ቀንዲ ኣገዳሲ ዝርርብ እዩ። እቲ ቃለ መሕትት እትገብረሉ ዕለት ዝሓዘ ደብዳቤ ክትቅበል ኢኻ። ብሰንኪ ነዊሕ ናይ ምጽባይ ግዜ ተወሳኺ ቃለ መሕትት ንኽትገብር ዕድመ ክሳብ እትቕበል ቁሩብ ግዜ ክትወስድ ከም ዝኽእል ኣብ ግምት ኣእትው። ኣብዚ IND ንምንታይ ብወልቂ ኣብ ሓደጋ ከም ኣለኻን ንምንታይ ናብ መበቆል ሃገርካ ክትምለስ ከም ዘይትኽእልን ከተፍልጥ ይደሊ። ስለዚ ኩሉ ነገር ብንጹር ክትገልጽ ኣገዳሲ እዩ። ብዛዕባ እዚ ሒደት ምኽርታት እንሆ። IND ኣብ ሃገርካ ዘሎ ሓፈሻዊ ኩነታትን ይፈልጥ እዩ።
ስለዚህ ብዛዕባ ሃገርካ ሓፈሻዊ ሓበሬታ ኣይተሃብ። የግዳስ ብወልቂ እንታይ ከም ዘገጠመካን እንተ ደኣ ተመሊስካ ስለምንታይ ንዓኻ ሓደገኛ ከም ዝኾነን ንገር። ታሪክካ ንምንጋር ዝኣኽለካ ግዜ ውሰድ። ሓደ ሕቶ እንተ ደኣ ዘይተረድኣካ ወይ ዕረፍቲ እንተ ደኣ ኣድልዩካ ከምኡ ክትብል ትኽእል ኢኻ። ናይ ሓደ ሕቶ መልሲ ኣይትፈልጦን ዲኻ? እዚ ክንድቲ ሕማቕ ኣይኮነን። ነዚ ከም ዘይትፈልጦ ምሕባር ግን ኣገዳሲ እዩ። ናይ ሕድማ ታሪክካ ከረጋገጹ ዝኽእሉ ሰነዳት እንተሃልዩካ ናብቲ ተወሳኺ ቃለ መሕትትካ ምሳኻ ክትማልኦም ኣገዳሲ እዩ። እንተ ደኣ ደሊኻ ኣባል ቤት ምኽሪ ስደተኛታት VWN ኣብቲ ተወሳኺ ቃለ መሕትትካ ክህልው ይኽእል እዩ። ብዛዕባ እዚ ንጠበቓኻ ሓብር ወይ ንቤት ምኽሪ ስደተኛታት ሓብር። ኣብ እዋን እቲ ቃለ መሕትት ምስ ወዲ ተባዕታይ ወይ ጓል ኣነስተይቲ ሰራሕተኛ ናይ INDን ኣተርጓማይን ክትዛረብ ከም ትመርጽ እውን ክትሕብር ትኽእል ኢኻ። ብዛዕባ እዚ ምስ ጠበቓኻ ወይ ምስ ቤት ምኽሪ ስደተኛታት ተዘራረብ። ድሕሪ እቲ ተወሳኺ ቃለ መሕትት IND ጸብጻብ ከዳልው እዩ። ነዚ ምስ ጠበቓኻ ብሓባር ብምዃን ጌጋታት ዘለዎ ምዃኑን ዘይምዃኑን ክትምርምሮ ኢኻ። ኣብቲ ጸብጻብ ጌጋታት እንተሃልዮም ወይ ገለ ነገር ምንጋር እንተ ደኣ ረሲዕካ ድማ ጠበቓኻ ብዛዕባ እዚ ንIND ይሕብር። ውሳነ ብመሰረት እቲ ናይ ምዝገባ ቃለ መሕትት ተወሳኺ ቃለ መሕትት ከምኡ እውን ብጠበቓኻ ዝተገበሩ መመላእታት IND ብዛዕባ ዘመልከትካዮ ዕቑባ ውሳኔ ክህብ እዩ። 3 ተኽእሎታት ድማ ኣለዉ። 1 ዘመልከትካዮ ዕቑባ ተቐባልነት ይረክብ። 2 IND ንዘመልከትካዮ ዕቑባ ክነጽጎ ይደሊ። ምኽንያታት ዝሓዘ ደብዳቤ ትቕበል። እዚ ድማ ክውሰድ ዝተሓሰበ ውሳኔ ይበሃል። 3 IND ብዛዕባ ዘመልከትካዮ ዕቑባ ንምውሳን ዝያዳ ግዜ የድልዮ። ኣብ ከምዚ ኩነታት እቲ ናይ ውሳኔ ግዜ እንተበዝሐ ብ6 ኣዋርሕ ክናወሕ እዩ። IND ንዘመልከትካዮ ዕቑባ ክነጽጎ እንተ ደኣ ሓሲቡ ብዛዕባ እዚ ምስ ጠበቓኻ ክትዘራረብ ኢኻ። ምስዚ ውሳኔ እዚ ኣይትሰማማዕን ዲኻ? ስለዚ ጠበቓኻ ናብ IND ደብዳቤ ክጽሕፍ እዩ። እዚ ንምንታይ ከም ዘይትሰማማዕ ንምግላጽ ዝዓለመ እዩ። እዚ ድማ ርእይቶ ይበሃል። ነቲ ርእይቶ ድሕሪ ምግምጋሙ IND ናይ መወዳእታ ውሳኔ ክወስድ እዩ። IND ንመመልከቲኻ ከጽድቆ ይኽእል። እዚ ማለት ኣብ ኔዘርላንድ ክትጸንሕ ትኽእል ኢኻ ማለት እዩ። IND ዝያዳ ግዜ ክወስድ ወይ ድማ ሕጂ እውን ንመመልከቲኻ ክነጽጎ ይኽእል እዩ። መመልከቲኻ ብፍጹም እንተ ደኣ ተነጺጉ ጠበቓኻ ናብ ቤት ፍርዲ ይግባይ ክትብል ትደሊ ምዃንካን ዘይምዃንካን ምሳኻ ክዘራረብ እዩ። ኣብ ይግባይ IND ጥንቁቕ ውሳኔ ዝወሰደ ምዃኑን ዘይምዃኑን ድማ ዳኛ ክምርምር እዩ። ብዛዕባ መስርሕ ዕቑባን ቤት ምኽሪ ስደተኛታት VWN ብኸመይ ክግድፈካ ከም ዝኽእል ሕቶታት ኣለካ ድዩ? ቤት ምኽሪ ስደተኛታት VWN ኣብ መስርሕ ዕቑባኻ እንታይ ይፍጸም ከም ዘሎ ብቐጥታ ከም ዘይፈልጥ ምፍላጥ ኣገዳሲ እዩ። ነዚ እንፈልጥ ብዛዕባኡ እንተ ደኣ ነጊርካና ጥራይ እዩ። ምሳና ዲጂታላዊ ቆፀራ ግበር ወይ ድማ ብጽሓና ኣበይ ከም ንርከብ ብኸመይ ክትረኽበና ከም ትኽእል ኣብ refugeehelp.nl ተወከስ። ዝያዳ ሓበሬታ ንምርካብ ኣብ refugeehelp.nl ተወከስ።